ክቡራት ስድራና፣ ከመይ ኣለኹም? ደሓን ዶ ኣለኹም? ሰላም ክትህሉ በዓልቲ ሙሉእ ተስፋ እየ። እሞ በቃ እንቋዕ ሓጎሰና፣ ናብ ብሩኽ ፋሲግ እንቋዕ ኣብፀሓና፣ ጾመ ልጓም እንቋዕ ፈትሓልና። ብጣዕሚ ብጣዕሚ ጽቡቕ ነይሩ። ናይዚ ዓመት እዚ ጾመ ኣርብዓ ጽቡቕ ነይሩ፣ ኣይተፈለጠናን ከማኒ። ብጣዕሚ ጽቡቕ ነይሩ። ንኹልና ዝጾምና ንኹን ዘይጾምና እንቋዕ ኣብፀሓና። ናይ ሓጎስ ዓመት፣ ናይ ቅሳነት፣ ናይ ኩሉ ይግበረልና፣ ናይ ምትእኽኻብ ዓመት ይግበረልና። ሕጂ እቲ ኣዳልየ ዘለኹ መኣዲ ክንቅርብ ኢና። በቃ መኣዲ ክንቅርብ ኢና ሕጂ። እሞ ሕጂ ረኣይዎ፣ ነውደ ዓመት ዘዳለኽዎ፣ እቲ ዝበለጸ ነገር ኣብ ገዛና ኣዳሊና ክንቅርቦ ከለና፣ ዝጠዓመን ዝበለጸን ንኹሉ ነገር ማለት እዩ። ኦፍ ኮርስ፣ እናሃለኩም ረኣይዎ። እዚኣ ደርሆ እያ። ደርሆ ክነውፅእ ኢና፣ ኣብ ፃሕሊ ጌርና ክንቅርቦ ኢና። ኣለኩም ካብቲ ቀንዲ ኢኻ ክተውፅእ ዘለካ መጀመርያ፣ ፈረሰኛ፣ ናይ ክቡር ጋሻ። ብባህልና እውን ንክቡር ጋሻ እያ ትወሃብ። ስለዚ በዚኣ ጀሚረ ኣለኹ፣ በዛ ፈረሰኛ። መልሓጭ፣ ዋው፣ ጨንኡሲ ሃነነነነነነነነ ይብል። ሓቂ ኣብዚኣ ተትህልዎሲ፣ እዚኣስ ግምጥል ኣቢልና፣ ክልተ መኣዲ፣ ሰለስተ መኣዲ ግብር ኣቢልና፣ እዚ ኸዓ ሓፃር ማለት እዩ። ክልተ መኣዲ፣ ሰለስተ መኣዲ ጌርና ብሓደ ተቐረብና ነርና። ጨንኡሲ፣ ማይ ጉድነስ፣ ናይ ብሓቂ ስንቕንቕንቕንቕ ይብል። በቃ ኣፍካ ማይ መልኣካ። እንኳዕ ናብ ከምዚ ብፅሓና። ጾም ኣርብዓ ተወዲኡ ናብ ብሩኽ ፋሲግኡ እንኳዕ ኣብፅሓና ጌታ። እዚኣ እግሪ። ዳጌርና ናይ ወዲ ዓመት ደርሆ ኩሉ ግዜ መዓርጋ ከዓኒ እዚ እንቋቑሖ እዩ። እንቋቑሖ ከዓ ከምዚኣ ጌርና ኣቐምጥ ኣቐምጥ ነብለላ። ምስ 12 እንቋቑሖ እያ ትበሃል፣ ግን ብዙሕ ሰብ ስለ ዘይብልና ንሕና እዚ ንሎማዓንቲ ኣዳሊና ኣለና። ሕጂ ነዚ ከምዚ ጌርካ ከዓኒ፣ ከምዚ ጌርካ ከዓ ካብዚ መማዩ ከዓ ከምዚ ጌርና፣ ካብዚ መማዩ ከምዚ ጌርና ከዓ ነቲ እንቋቑሖ ክድን ነብሎ። ካብቲ ቀይሕ ፀብሒ ውፅእ ክብል ከሎ ደስ እዩ ዝብለካ። ከምዚኣ ገይረ ርእያ ርኢ ከብለኩም እዩ። ሕጂ ደርሆ ወዲእና ኣለና። ሕጂ እዛ ናይ በጊዕ ከዓ ክነውፅኣ ኢና ኣብዚኣ ፃሕሊ። ዋው፣ ማይ ጉድነስ። ዋው፣ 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 ዋው። ብጣዕሚ ቃዕ ኢሉ፣ ቃዕ ኢሉ ብጣዕሚ። እቲ ናይ በጊዕ ስጋ ከምዚ ትርእይዎ ማለት እዩ። ስጋሲ ካብቲ ዓፅሚ ክፈላለ ደሊ። ቅድም ኣብ ማይ ክገብር እሞ ደሓር ዓፅሚ ክገብረሉ እየ። ዋው፣ ብሩኽ ኣውደ ዓመት ይበለልና። ኣየ፣ እንኳዕ ናብ ብሩኽ ፋሲካ ከፀንበርካና። ብጣዕሚ ቃዕ ኢሉ። እዚ ከዓ ሓኸለ እዩ። ሓኸለ ሕጂ ንኽቡር ጋሻ እዩ ዝወሃብ። ሓኸለ ቅልፅም ንኽቡር ጋሻ እዩ ዝወሃብ። ሓኸለ እሞ ክነውፅኦ ቅድም። ገለ ዓይነት ፅብቕቲ ቃዕ ኢሉ በቃ ማይ ኣትወን ሓፊስ። ከምኡ ከዓ ክኸውን ዘሎ ናይ ኣውደ ዓመት ፀብሒ ቃዕ ዝበለ ፀብሒ ክኸውን ከሎ እቲ ደስ ዝብለካ። እዚኣ ከዓ ቅልፅም ማለት ንኽቡር ጋሻ፣ ሓኸለ ቅልፅም ንኽቡር ጋሻ እዩ ዝወሃብ። ኣይዋ፣ ቅልፅም ማለት እዩ። ሕጂ ሕጂ ማይ ጥራሕ ክንገብረሉ ኢና። ሕጂ ናይ በጊዕ እውን ወዲእና ኣለና። ንሕጂ ዝኣኽለና ኣውፂእና ወዲእና ኣለና። ሕጂ ወዲእና ኣለና ናይ በጊዕ ከዓኒ ንህለ ኣዳሊና ኣለና። ድሎት ከዓኒ ንህለት ኣዳልየ ኣብዚኣ ኣቐሪበያ ኣለኹ። ንሕጂ ትኸውን ግምጥል ነብላ ናብታ መኣዲ ማለት እያ። ውዕይቲ እያ። ንህለት በጊዕ ምስ ድሎታ እያ ክትኮን ዘለዋ እታ መልክዓ። ሕጂ እንጀራ ከዓ ክንቅርብ፣ ፃፎ ኩሉ ቀራሪብና እንጀራ ከዓ ክንቅርብ ኢና። እንጀራ ከዓ ናይ ኣውደ ዓመት ኩሉ ግዜ ፃዕዳ ጣፍ፣ ፃዕዳ ጣፍ ኢና ጌርና ዘለና። ረእይዎ፣ ፃዕዳ ጣፍ እንጀራ ንህለ ፅብቕ። ብጣዕሚ ፅቡቕ እንጀራ። ሕጂ እንጀራና ንህለ ፃዕዳ ጣፍ እዩ። ኣውደ ዓመት ኩሉ ግዜ ፃዕዳ ጣፍ ጌርና ኢና ነሕልፎ ንደሊ። ወላ ኣብ ዓድና ወላ ቀይሕ ጣፍ ክትበልዕ ፀኒሕካ ሽዑ ፃዕዳ ጣፍ ኢኻ ክትበልዕ ትደሊ። ንኣውደ ዓመት ኢልካ ማለት ኣውደ ዓመት ኩሉ ግዜ ፍሉይ ኢኻ ክትገብሮ ትደሊ። ስለዚ ንህለ ፃዕዳ ጣፍ ጌርና ንሕና ከዓኒ ካብ ምብዛሕ ስድራና ኢና ንቕርብ። ረእይዎ ዝባንን ገለን ፃዕዳ ብጣዕሚ ፅቡቕ ኮይኑ ፅቡቕ እንጀራ ለስለስለስ ዝብል ሰለስተ እንጀራ ኣኽለና እዩ ንዓና። ከም ስድራኻ ማለት እዩ፣ ከም ምብዛሕካ። ናይዚ ዓዲ መብልዒ እንጀራ ከዓ ልክዕ ዓቐን ከምቲ ስታይ እዩ። ሕጂ ንሕጂ ዝኸውን ሰለስተ እንጀራ ቀሪብና ኣለና። ሕጂ መኣዲ ክንቅርብ ኢና። ኩሉ ነገር ኣዳሊና። ብሩኽ ኣውደ ዓመት። መኣዲ። ብሩኽ ኣውደ ዓመት። ብሩኽ ኣውደ ዓመት፣ ብሩኽ ኣውደ ዓመት። ኣውደ ዓመት፣ ብሩኽ ኣውደ ዓመት፣ ብሩኽ ኣውደ ዓመት። ልክዕ ከምታ ናይ ዓድና ደስ ትብል ድሎት። ድሎት ንሃለት ገንጢለያ። ከምታ ናይ ዓድና ኣነ ከዓ ከምቲ ናይ ዓድና የዘኻኽረካ እንዲ ፍርይ ዝበለ ከም ናይ ዓድና ገይረ እየ ሰሪሐዮ። ናይዚ ዓመት እዚ ፍርይ ዝበለ ከም ናይ ዓድና መታን ክመስለኒ ኢለ ንሃለ። ሕጂ ክንፀብሖ ኢና፣ በጊዕ ክንፀብሕ ኢና። መጀመርያ ኩሉ ግዜ ከምቲ ዝበልኩኹም እዚኣ ናይ ክቡር ጋሻ እያ። ክቡራት ጋሻ ከዓ ኣለውኒ። እዛ ካሜራ ኣፍሪሓቶም እምበር ኣጋይሽ ኣለውና። እዚኣ እውን ሓኸለ ናይ ክቡራት ኣጋይሽ ማለት እዩ። ሕጂ ደርሆ ከዓ ክንፀብሕ ኢና። ኩሉ ግዜ እንቋቑሖ፣ እዚኣ ናይ ክቡር ጋሻ እያ። ከምቲ ዝበልኩኹም ክቡራት ኣጋይሽ ኣለውኒ ሎማዓንቲ። ፈረሰኛ፣ እዚኣ ፈረሰኛ ከምታ ዝበልኩኹም ናይ ክቡር ጋሻ እያ። ኣለትኩም ኩሉ ግዜ ብክብሪ ትፅዋዕ ፈረሰኛ ናይ ክቡር ጋሻ። መልሓጭ ከዓኒ ኣውደ ዓመት ብጣዕሚ ደስ ዝብለካ። ከምዚ ኢልካ ተቐሪብካ መኣዲ ኮንካ ክትበልዕ ብጣዕሚ ካብቲ ደስ ዝብልን ዘሐጉስን እዩ እሞ ከምዚ ናህና ከዓ ደስ ኢልኩም ውዒሉ ክኸውን ተስፋ ይገብር። ስለዚ ንሕና ደስ ኢሉና ብጣዕሚ ካብ መጠን ንላዕሊ ተሓጒስና፣ ብጣዕሚ ብጣዕሚ ደስ ኢሉና ንሀለ። ሽሻይ መሊኡ ኩሉ ነገር ምሳና ተቋደሱ። ካብዚ ሽሻይና ምሳና ተቋደሱ። ንሀለ ደስ ኢሉና ብጣዕሚ ብጣዕሚ ደስ ይብል። ስዋ ከዓኒ ስዋ እውን ገይረ ናይ ሎሚ ዓመት ፍልይ ዝበለ ስዋ ፊልተር ገይረ እየ ፀሚቐዮ። ንሀለኩም ብጣዕሚ ብጣዕሚ ፊልተር ገይሩ እንድሕር ተፀሚቑ ብጣዕሚ እዩ ፅራይ ዝኸውን። ብጣዕሚ እዩ ፅራይ ዝኸውን። ደስ ዝብል ስዋ ንሀለ። ስለዚ ነዛ ካሜራ ስለ ዝፈርሕዋን ዝሓፈርዋን እምበር ኣጋይሽ ኣለውና። ንሀለኩም ባዕለይ ችርስ ክብለኩም እየ። ካብዚ ከዓ ንዓኹም እውን ክቐድሓልኩም እየ። ችርስ፣ ተሓጎሱ። ኣብ ዘለኹሞ ሰላምን ቅሳነትን ፍቕርን ራህዋን የውርደልና። ንሃለኩም በቃ ሽሻይ፣ ኣይ ዊሽ መኣዲ ኮይንና ኩላህና ከቢብና ክትርኢና፣ ኣብዚ ተዳሊና ዘለና ነዚ መኣዲ። ግን ከምቲ ትፈልጥዎ፣ ደጋጊመልኩም ደኣ እምበረይ፣ ኩሉ ግዜ ንካሜራ ሰብ ይፈርሓ እዩ። ስለ ነዛ ካሜራ ዝፈርሕዋ ግን ኣይተቐረቡን። መኣድና ንሀለኩም፣ ንቐደም በሉ። ብሩኽ ሓድሽ ዓመት ናይ ሰላም፣ ናይ ፍቕሪ፣ ናይ ሓጎስ ይግበረልና። ኣብ ርሑቕን ኣብ ቀረባን ዘሎ ኸዓ ኩሉ መተኣኻኽቦ ፍጠረልና። ምስ ወለድና ንራኸበሉ፣ ፋሕፋሕ ዝበልና መንእሰያት ምስ ወለዶም ዝራኸብሉ ዓመት ይግበረልና። ናይ ሰላም፣ ናይ ራህዋ ዓመት ይግበረልና። ኩሉ ሽግርና ሓሊፉን ተወዲኡን ተቐንጢጡን ናይ ሓጎስን ናይ ቅሳነትን ዓመት ይግበረልና። ንቐደም በሉ። እሞ ረኣይዎ፣ ኣውደ ዓመትና ከምዚ ይመስል። ርሑስ በዓል ፋሲጋ ኣብ መላእ ዓለም ዘለኹም፣ ኣብ ርሑቕን ኣብ ቀረባን፣ ኣብ ደገን ኣብ ውሽጥን ዘለኹም ርሑስ በዓል ፋሲጋ፣ እንቋዕ ኣብጽሓና። ንዓመታ እዚ እዋን ከኣ ብሰላም፣ ብፍቕሪ፣ ብሓጎስ የጽንሓና። ከምዚ ጌርና ክነሕልፎ ይግበረና ኣምላኽ። ርሑስ በዓል ፋሲጋ።